كعللكم اندي مصي مخنياتو سلازنافقكم كغرمكم انا علل اندي مصي نافقكم اندي كما يتقنيو كبراتن فتواتن تخاتلتي شدن رياكتس 1 عند حنينا مچم انا እግዚአብሔር ይመስገን ሰላም አለኹ እንኳን ሓድሽ ዓመት ድሮ ዝኾነ ወርሕ ጳጉሜን ኣብጽሐኩም ሓቢሩ እንኳን ኣብጽሐና ማለት እዩ ናምና ኢሎም ማዓንቲ ቪድዮ ሒዘኩም ክሰግር ቅድም ቀዳድም ግን ጳጉሜን ወርሕ ጳጉሜን ተኾንተሎስ ባህለ ወለድና ጳጉሜኔ ትሕጸባዶ ማይ ጳጉሜን ይብሉ እዮም ንምንታይ ኢና ጳጉሜን ወርሒ ንሕጸብ ናይሎም ማዓንቲ ሕቶ እዩ ንስኻትኩም ድሕርዳ ትፈልጡ ኮይንኩም ብፍላይ ካልኦት ክፈልጥዎ ትደልዩ ድሕርዳ ኮይንኩም ዝርዝር ኣቢልኩም ኣብቲ ናይ ኮሜንት ቦታ ክጽሕፉለይ ብኽብሪ የዝዕድም ማለት እዩ ናምና ኢሎም ማዓንቲ እስኪ ቪድዮ ሒዘኩም ክሰግር ካብቶም ክነዋግዓሎም ሒዝዮም ዝመጻኹ ቀንዲ ዝኾኑ ኣርእስታት ሓደ ጤና መድህን ተሓጽያ እዩ እዚ ደኣሞ ንመድህን እንታይ ሓድሽ ዜና ኮይኑ እንታይ ኮነስ ከመይ ዝኣምሰለ ደፋር እዩ ሕጂ ብዙሓት ሰባት ዝሓለፈ ሓደ ዝኾነ መንእሰይ ወይ ከዓ ሓውና ማለት እዩ ንመድህን ፈትያ ፕሮሰሰይ ካንስል ገይረ መጸለኹ ገለገለ ይብል ነይሩ ኣብ በጽሕት ጉዳይ ከ ናብ ናይ ሎም ዓንቲ ቪድዮ ጠቕልል ኣቢልና ክንርኢና ንኸውን መሲላ ፀሓይ መሲላ ደሚቀ መርዓ ኣሕሊፋቶ ቀጽለ ቢልና ካብ ንሪኦ ካሊ ናይ ሓንቲ ሓፍተና ድማ ዘስሕቕ ዘይኮነስ ብጣዕሚ ኣዝዩ ዝሕዝን ትራጀዲ እዩ ማለት እዩ ሓንቲ ኣብ ሸወደን ትነብር ሓፍትና ተመሓላልፎ መልእኽቲ ኣሎ ንሱ ሒዝናዮ መፂና ኣለና ማለት እዩ ንስኻትኩም ክትሰምዕዎ ኢኹም ብምልኦም ሓገዝ ደልሎ ኣና ኣብ ሕማቅ ኩነታት ኣለዎ ደቀይ ኣብ መበል 82 ዝኽሪ ቀዳማይ ወያነ ኣብ ትግራይ ዝተገብረ ዋዕላ ወይ ከዓ ኣኼባ ጀነራል ታደሰ ወረደ ኣመሓዳሪ ግዝያዊ መንግስቲ ትግራይ ወይ ከዓ ፕሬዚዳንት ግዝያዊ መንግስቲ ትግራይ ዝተዛረብዎ ወይ ከዓ ዝበልዎ ዘረባ ኣሎ ክንሰምዕ ኢና ማለት እዩ ኣብ ጸጥታና ወታደርና ኢኮኖሚና ኣብ ኩሉ ነገር ማለት እዩ 37 ሰባት ጽዒኖም ኮኸብልሉ እቲ ኣነ ንስኹም ንፈላለዮ ንስኹም ከተጣቕዑ ከለኹም ኣነ ምስታ ሪያሊቲ ስለዝኸይድ ካልኦት እውን ጥቕልል ኣቢሉ ምስ ኩነታት ሰላም ኣተሓሒዙ ዝተዛረቡ ዝተፈላለዩ ኣካላት ኣለዉ ብወገን ኢትዮጵያ ብወገን ኤርትራ ከምኡውን ካልኦት ሓሳባት ኣለዎ ማለት እዩ ነዚ ቪድዮ እዚ ጥቕልል ኣቢልና ገሊኡ እናሰሓቕና ገሊኡ እናሓዘና ንሪኢና ንኸውን ንስኻትኩም ነዚ ቻነል እዚ እንድሕር ሓደሽቲ ኮይንኩም ሕጂ እውን ኩሉ ግዜ ከምቲ ኩሉ ግዜ ዝብለኩም ሳብስክራይብ ላይ ኮሜንት ሼር ብምግባር ናብ ካልኦት ከተባፅሑ ብክብሪ ዝዕድመኩም ነባራት እንድሕር ኮይንኩም ድማ ከምቶም ኣሕዋትኩም ሃናፂ ርእቶ ክትፅሕፉለይ ይምሕፀነኩም ማለት እዩ ጣዕመ ሃይሉ ጂቢ 9OI ሓሳብካ ንምግላጽ ትስከፍ ኣለኻ ብሮ ኣቀራረባኻ ጽቡቕ እንድዩ ግን ተባዕኹን ንዝመስለካ ሓሳብ ኢልነሎ ማለት እዩ ይቐኒለይ ኣይተሰከፍኩን ግን ዘሰክፍ እንድሕር ኮይኑ ገለገሉ ኢኻ ኣባ ክንስከፍ ግዴታ እዩ ማለት እዩ እምበር ብዙሕ ዝስከፍ ኣይኮንኩን مريم نور حسين ويلكم مريم حفتي قاعد هن مصاخي ساميኤል ጉረኛ አቢ ይግዕር ድሮን አምነደልዮ ዝወቅዓ ኣለዋና ይብል እዚ ጋዓሪ እሱውን ድሮን አጽዋር ሸሚቱ 60 ዓመት ዝኣከቦ ገንዘብ ህዝብ ኣለዎ መላይን 10 ሰብ ክንህቦ ነዚ ንእሱ ንማማይ ክገጥሞም ናይ ክልቲኦም ሕልሚ ጋሃዲ ኣብ እንተገበርዎ እዚ ቆልዓ ድጉል ሓውን ህዝብታት ተሰማሚዕና ፀፀጋና ኸይነጥቀም ፍልስጤምን እስራኤልን ኮይና ነዚ ሓፃር ዕድሜና ክንሕልፋ እምበር ዘይባሕርኻ ዓምፂኻ ብሰላማይ ዓሚፅካ ብሰላማይ ይንበርን ንወዱ ከርክበሉ እዩ ሁከት ኢሉ ወሎ ማለት ወይ ብሰላም እዩ መከራን ረኺብና ዘለና እንታይ ከም ንገብር ኣይፈለጥና ኤንዌይስ ለምቀነ ሓደ ግዜ ኣለኩም ከምዚ ሕማቅ ዘመን ምሽ ሕማቅ ዘመን እንተኾይኑማ ዝኾነ ግዜ ሸዊት በጽሕለይ ክትብል ከለኻ በረድ ይመጽእ ኣዝመራ ጠፊኡ ክትብል ከለኻ ድርቂ ይኸውን ደርቀሎ ኣዝመራ ጽቡቕ ክትብል ከለኻ አንበጣ ይኸውን ከምኡ ኮይኑዎ ዘሎ ነቲ ጎደወና ብጣዕሚ ኣዝዩ ዝሕዝን ጉዳይ ማለት እዩ መሪም ሓፍተይ ኤንዌይስ እስኪ ናብ ናይ ሎማዓንቲ ቪድዮ ከዓ ንኽድ ንርአዮም منافتي قداماي فيديو خنكيد كلنا أنا ورح باقومين أب كلنا أبناي كلنا عين مالتي زي تتقف بتعمي أزيا بتعمي وساني تزخونة زغري الله عندها سب مسحل متاوتي إزنبر أزيو بتعمي زغرمنا بها لاي زخونة يخون كند زخونة يخون هافتام تخون كند دس زبالك هافتام تخون نتمالغ تعد قايت غيرني غايزبل سلازي تأنكر كاسر حمون تجرد نصبح حسك تركب الله زي إمبورتانت نجاري بتعمي وبتعمي دسيل بقى صباح يتعدى جنيا صباح زي تعدى مخانا خا زخري تزتها سلام جل زبهالو أفتم بقى نحنا عبناتنا هيوت زلوا بسلاتات كلهم تسجنوا مسيت صباح تحلف كتقلا الله مالتي صباح بصبوق تحليفها نصبح ندحر زمل سنة نجاري لنا زخر لنا نين سنة كل جزء نذكره نستمقره مس ولدنا نحلفنايو مس محاستنا زحلفنايو بعدنا زحلفنايو كاباتهم زي حديو كل جزء نحنا دس يولنا مالتي
دم تريقهم زلهم قلعوا مالتي دك عدنا كبابي أب كبابي الشري زي بنعد عروقت ختكرك لها مالتي كاب شروات ختكرك لها بتفابريكات تحلفي الكازركب بوتا أيو بتعمي دس كابزولو شيء تحت عند أوتولهم كارلوت بوتا تاتونا له بعد جملو جل زعم السلم حمبستات زي جنب بتعمى أزيو دس بهاليو أبزي خات حمس مالتي دس بهاليو بتعمى فتي مسحق عدال يزغون مالتي أكراين تخراين زينا كوميديان هابي ذا بولد زملات كم زين نسحقه مالتي اسكن إيش اللي كنزانا قاعين أبو هو انتبه على تشايناوي فلاسفة قرمح دي أحجز ها شو مسحب أنا هلا خطوي بالك ها هو زي معدن ها هو هيخة زي الكائن دي هو ترحبهم كون لا تشاينا شوم كو مستر كوي كاليكو تمنقصوا من عالمين يمزولو جي بينك قفرة توافيرنا عمونغو تخارين مكارين لك خم إثيوبيان إيرتران دوب أمتحنا قاتنا تبلنا مجنان يخون قد محزي عمونغو مكارين تخارين زنبرة محزنت هم رومي إند جيلات كم زنبرة نايزي تمثاليت دما ناي حد عمت كدمي لولا سويل مكي لولا دو قلتنا دو ولا زنادو مالتي سمين مكي زن روميو زنبرة شو قدم لو من تاين كوينن روميو إن جوليت قالو دي ولكم مو ابزناتنا مريت لك تاريخي فقر رومي جوليت استبهللو درفي كم إنا نفاتو نيرنا قدم وحقو كوي أكراين تخراين سي سلامي نيرو أمر عيد على دم قل نيرو يمس بك أقوي تايم أقولكم تغمني خاطب ولا زي حقوس بخرودو زي وليدو مبل سالساي ودو مسولدو كوي خابز غزا وصي امزلو خا قدم مالتي لو مخ هو تصنح دورو خاب قحو ودي قاس كساب تጫጭحنو علي صنحني خافت حدا غز أو زغز ساعات كده هم توم إند جري ناتف حاطتنا نركب لنا البلا شكاو خزو غزا خراي كرتت لولا قليل بزي تقصيل دم أو زغز ساعات بتلي أوزو عين بوتا مالا دما كاو إثيوبيا نقدر بانك جمير خاش كاو رومانات لولو سوت أتوتيلو باركينج نجمرينا لونو سينر MIT توقع يصنع نحمش تدي anyways أزي بتعمي زسحقن زقرمني مالتيو ولا نسب بزين تقصيلي بزي تقصيلو باركينج نجمرينا أبي كبابي زي رومانات هذا مقال باركينج خلك ندي تخفل لك عن السود قالوا إيش الكاد تخفل نجاري هلا نسكت حمش تقرشي عصر دقيقة دما عصر تقرشي 10 دقيقة أطول ولا جنا بزي منن يقبعني نايمك رشة متأنكر تاكل وين أكله قليصة والله مالتي سلازي تخالي زينا سبرا يكون زينا سبورتي anyways باركينج نود سوي تزغفل تابسر خبيلي وبوا أتاك ورناكم حراي نقول داي داويت كبد خنكينا داويت كبد أيو بتي فيريفايد زغون أكاونتي قليص أوزلو مالتي مدهن قبر سلاسي congratulations again مالت كل دقيقة مس قبر خا إحنا قوة باللامسيني بايزوي 2 minutes بوست مالتي congratulations again زبلي ورقي مسيلة صحي مسيلة دميقة مرعى حلفاتو منيو نابلكم مخ أيتبلوني إلنا له منيو نتبل سبات مالتي لبزبن مالتي وقنج أن هنا طبقاتنا برحة تعدلكم خمس لكم زبرح ودي كانت تدرف بفلا أزي أميزنج زخون ناي برحة زمن كل تشحن 10 شو ما أنت نايم تخون ناي فريج دو ناي برحة تفلت كل تشحن 10 شو عتن برحة أزي قداوي تعمت يعني را إنويس مرعهم مرع إبراهيم سارة نجبر لكم مالتيو تصبغ 80 لا بزحت سنايت مني تمام قليص أمزلو إحنا خاطي فلنا خواطم سنايت مني نقلص مالتي لايك نداغوركم الفيديو خا نقرا منقدكم مالتيو حقوسكم تقلصوا تخوليهم سلام جبر
እሺ ሰላም ይግበረልና ኢሎም ንሓድሽ ዓመት እሲ ባዕላ ሰላም ሒዛ ትመጽእ ዘምስልዎ ኣለዎምሽ ብርግጽ ዘመን ትቕየር ተሎ ይባረኽ እዩ ነናይ ባዕሉ ዝኾነ ዘመን ኣሎ ዘመነ ህውከት ኣሎ ዘመነ ረሃብ ኣሎ ንሕና 2018 ዓመተ ምህረት ማለት እዩ በቆጣጽራ ገዝና ዘለና ታ ዓመተ ምህረት ንሳስ ኩሉ ግዜስ ናይ በረከትን ናይ ሰላምን ዘመን ክትከውን መፋቀሪት ክትከውን ሓደ ሰብ ዝኾነ ነገር እንተይኮነስ ክትሓልፍ ኢና እንደልያ ግን እንታይ እንተጌርና ሰላም ሃበና 2018 ሰላም ግበረልናያ ዋ ከምኡል ሰላም ክመጽናኻ ዋ እንታይ ዓይነት ህዝብ ደኻ ዲኻ ዋ ንዓየ ገዛ መኪና ፍጠረለይ ንጎረቤተይ ብጥሜት ድፍን ነብሎ ናባልካ ንዓይ ገዛ ፍጠረለይ ንጎረቤተይ ግን ብጥሜት ህዝብ እኮ ኢኻ ዲኻ ሓሽኻ ትፈርድ ንድኻ ድፍእ ትብል ዳኛ እኮ ኢኻ ዲኻ ዋ ንጎረቤትካ ድፍእ ሕርደ ብልካ ተኸታትልካ ገንዘብ ትወስድ ህዝብ እኮ ኢኻ ዲኻ ከመገር ሰላም ክመጽእ ዋ ናባና ከመገር ሰላም ክመጽእ ክምልሰልካ ኣየ እዋኑ በጃኻ ቅርሺ ልቅሕኒ መሪልካ ክሕድ ትብል ህዝብ እኮ ኢኻ ዲኻ ካሕዳም ህዝብ እኮ ኢኻ ዲኻ ከመይሉ ሰላም ክመጽናኻ ዋ ትውሽጥኻ ንእርሳሕ ድሕኾ መጀመርያ أنا بجزاي مصدق إكبر حان فتاري نقول ويتدفن بلو الخيس اللي هم الخيس اللي She's talking the truth by the way. She's telling us the truth. أبناي كلها لا لب زولوسي بق أدقي ما تنقرنا لا that's amazing. بتعامي أنا زي حق النزولون كهب جراموت استدعى الأمبر تزراس زي حق نيروي يكونن تزي حق النزول تجريمي خصم خلقه حق أصل زخونه حق خايس حق هذا كذي في اللي بين خانطين كمان هذا مزوق إخنيها أنا تمرتكم من مجوري قلت شو 10 شو منتي سلام كون الكاتب اللي حزبون لتلقى حي قرشي مجلس تخحك يسوي كيسو يكرتا طيب حشخ أي تفرد سلازي يجي خلنا تجرنا روح حدش عمت كم زخون بروح عمت كم زخون يعني جراتنا حكي وزي بقى كم لسن كوها بنيرو بتعمي important خاوز بحال ملختات حدي حفتنا زي أتري والله عملست جبر هيوت زبل أكاونتي إزلا من البعض قال إسب لي هو خوني خلت فيديو جن ناتا ملختينا فلت وبأكل باستفعال محبرة ميديا كونتاكت غيركم كتزاروات خلو أبغونا زلهم محوات نحجز زاب في الله يسب شودن كلهم يشتغل أمول على تركبوا في الله كاب شودن أو كمان بين شوار تركبوا أبي يتمر تركبوا بمولهم حجز دليله أنا بحب ما كنا تسألوا دقيق حديقة خلطور حجري حجان سوم تدربي ما خل كله نايك أبي وتي قبض قفعي يقط من له بزح فتنا أبي وتي يقط من له سلز هاي أنت عايزي فتحين عين دقيقين أمول على تركب الشير كوبلين بولي حجز دليله سبعي مش شاشالين مسودرون كوين نايت ريتك عن الله برقص تفتحين هنا قل أددوكي بعد العمولة حجن عودها وانا هيوتا في دارك بيا بتعدس قابل سلاسي فتحين عين دكين فتحين عين دكين بتعمي زحزن مالتي كم زراهم أيو كم زمثلني نسان بعل بيتان تفاتحهم يوم ندك أجن حدا أيتخلن زلا بأقوى يتعبيهم من زلا ويزخون نجار يتجبروا لهم زلا بزبل سوشيال بعلاتهم مالتيو مس بعل بيتي كوينهم بعل بيتي كأم مصدر أخوينه كم زي جبر الله أنا خاول اليوم كابدك أيونا يكون نبعلون عرسيونا يكالكون بخلوتيوس توسعيات بالزلا مخناتو ولا ديا نساء إحلا ولدتهم سواء كوبزي كونتريبيشنو الله عندنا وعلى زخنا قل العلاج ده يكونن حكيدو أبوسي العلاج ده هيكونن فتسيمو سلازي أبز قد يزي بتعامي حدا من الوقت نسات ولو زلا بتعامي بمور على بخالي أنا جراون ولا إيفن كتكحسن تلواك كحسا زيخ أب في الله يزملكتهم سب حقي كلت زلكم سباتنا حقي عام زلكم سباتنا هم حجاز عام زلكم سباتسي من إيكونومون كون من الوقت أجي موازلو بجلس جراي تزاربة زلاجن ضد حري أتسعيبو زاد زي أتحجز على الله ريتو لنا أنا بوجن يسخاتكم كم أخم تقول رجس أني أزحزن سلازخونا مادتي كبت زاربة زلا أتسألوا حجون تمساسالي زحجوسن زحزنني فرق زخونا قد أيو 10 سلسته هز أو انتيانستيو زركوا بوليس كم زحبرو أبو ردا 7 درتا بحانتي مني باس مكينا 37 سبات تعينهم كخوبللو كلات حسوم زهادو ما خوبللتي أكلات تا قوماتا مكينا بتقيت وقعهم
ኣብ ቁፅፅር ከም ዘውዓልዎ ፖሊስ ዞባ ደቡባዊ ምብራቅ ትግራይ ገሊጹ ኣሎ ካብቶም ኣኾብለልቲ ቶም ሰለስተ ኦሮሞ እዮም ተሃገበሩ እዮም ናብኡ መፅኦም ኣሜዚንግ እዩ ማለት ስለዚ ተዘርጊሑ ዘሎ ሕማቅ ኔትወርክ እዚ ከዓ እንታይ ዝገብር ዓድኻ ይብዝብዝ ብገንዘብ የስግር ገንዘብ እንዳተኸፈሎ ገንዘብ እንዳተዋሃቦ ንሓደ ሰብ ይሸይጥ ኣብ የብፅሕዎ ኣትዩድዩ ዓደማቱ ኣይኣተወን ድዩ ማንም ሰብ ኣይፈልጥን ክጠፍኡ ንኽእል ክነብርዎ ንኽእል ስለዚ ኣብዚ ጉዳይ እዚ ኩላትና ኢደ ኢድ ካይልና ማለት ተሻሚና እንተዚ የጥፊእናዮ ነቲ ትውልዲ እዚ መህለቂ ዝኸውን መህለቕቲ ፍርዲ እዩ ዝፍረዶ ዘሎ ሞ ኩላትና ክንሓስበሉ ይግባእ ኢለ ዝዛረበኩም ወይ ከዓ ክነግረኩም ዝኽእል ሓደ ጉዳይ እዩ ጉዳይ እዚ ማለት እዩ ሓራይ ናብ ጉዳይ ማዕበል ክንሰግር ኢና ናይ ጉዳይ ማዕበል ከዓ ከምዚ ትሰምዕዎ ዘለኹም እዩ ታዩ ብዛዕባ ባፅዒ ይዛረብ ዘሎ ኣበይ ፀኒሑ እዮም ኢሎም ብዙሓት ሰባት ንስኻትኩም ከምኡ ዲኹም ትብሉ ኣይትብሉን ኣይፈልጥን ኣነ እውን ከምኡ ዝብል ማዕበል ሕጂ እዩ ዝርድኦ ኢለ ከይዛረብ ሕጂ ይኮነን ዓብዩ ክንድገለ ዝኸውን ጠላዕ ጎበዝ መንእሰይ ብዙሕ ግዜ ሽንጥ ገቲሩ ምስ ብርጌድ ንሓመድ ይኹን ምስ ተጋሩ ይኹን ምስ ተፈላለዩ ማለት እዩ ዝፃረፍ ዝነበረ ሰብ እዩ ስለዚ ሎሚ በፂሑ ተረዲእዎ ሎሚ እውን ተረዲእዎ እኮ ፀገም የብሉን ግን ተረድእ ኣይመስለን ሱቕ ኢሉ ኮሪ ስለዚ ከምዚ ተረድኦ ኣክት ክገብር ስለዝደለየ ጥራሕ እዩ ሕጂ ዝዛረብ ዘሎ ማለት እዩ እምበር ብኣግባቡ ተረዲእዎ ይዛረብ ዘሎ ናይ ምባል ድፍረት ኣነ እውን ብተመሳሳሊ ክረክብ ኣይከኣልኩን እስኪ ንቐፅል ብዝኾነ ኮይኑ ኢዝ ሪያሊቲ ረዲኹኒ ሪያሊቲ ኢዝ ሪያሊቲ እቲ ኣነ ንስኹም ንፈላለዮ ንስኹም ከተጣቕዑ ከለኹም ኣነ ምስታ ሪያሊቲ ስለዝኸይድ ካብ ሕጂ ኒኖ ኳ ነዚ ህዝብና ከምዚኣ እንዳግበርና ኢና ክንብል ትማሊ ዘረኣኹም ስእሊ ነይራ ኣነ እዚኣ ረይዋ እዚኣ በፂዓ ሓዱሽ ስእሊ እዩ ካብዞም ኣብዚኣ ዝበልዑ ዘለው ንዓኻ ኢልና ኢና ስኢልና ምፅኢና ከማዕበል ኢሎምኒ ካብዚኦም እዮም ዘይደምለይ ሆፍ ርሒቖም ስለ ዘለው ስክሪንሾት ገይርኩም መን እዮም ኢልኩም ክትፈልጥዎም ኣይትኽእሉን ኢኹም ተረዲኹኒ ሕጂ ትሕንበብ እንድሕር ተሃልያ ዓድና ከምዚኣ እንድሕር ተኮይና ምሕንባብ ካብ ትግራይ እዚ ገዛ ሪኦኩም እየ ትማሊ ማዕበል ኣይ ሓደ ብጣዕሚ ካብ ዝተሰሓትካዮ ነገር ማዕበል እንታይ መሲልካ ሎሚ ሲ ዘመነ ኤአይ ዘመነ ፌክ ኒውስ ዘመነ ዲፕ ፌክ ዘመነ ሰብ ሰርሖ ምህዞ ብጣዕሚ ሓያላት ኢንሃንሰራት ስክሪንሻት ገለገለ ተገይሮም ንባዕሉ ሓደ ሰብ ዲቴክት ዝግበረሉ ክዳኑ መን ውዒሉ መንገል ተባሂሉ እዩ ሓደ ነዞም ሰብ ኢኻ ናብ ሓደ ጋእቲኸዮም ኣይዶኖ ንምንታይ ከምኡ ከም ዝገበርካ ይፈልጥን እዮም ሊኢኹም ለይ ዘሎ ክትኮነካ ኢሎም እዮም ሊኢኹም ልካ ንዓኻ ትኾን ሓድሽ ስእሊ ኢሎም ማ ሓድሽ ስእሊ ኢሎም ሊኢኹም ልካ ናብ ሓደ ጋእቲ እትዎም ኣለኻ ነቶም ሰባት ካልኣይ ከዓ ዘንግዕ ጉዳይ እዩ ድሕሪ ማይ ናብ ባዕቲ ዝኾነ ዘረባ ኢኻ ትዛረብ ዘለኻ ብዙሓት ሰባት ቅድም ሕጂ ተዛሪቦም ሊኦም ማለተይ በዓል ባፅዕሲ ከምዚ ነበራን ይብሉ እዮም ንሕና ተወሊድና ነርና ኢልካና ቶም ዛረቡ ነውሪኦ ሰሚዕና ንሕና ካብቶም ማሕበራዊ ሚድያ ኢና ሓቂ ተኮይኑ ሓሶት ተኮይኑ ኣብኡ ኣሎ ኤንዌይስ ናብ ተቐፂሉ ዘሎ መደብ ክንከይድና ክፍሎም ገብረ ህይወት እስኪ ዘሎ ኩናሲ ናብ ኤርትራ እንተኣትዩ ወይ ናብ ዓሰብ ተኣትዩ ብዛዕባ እቲ ህዝቢ ክህሰት ሃገርያ ክትውረር ህዝቢ ሕጂ እቲ ህዝቢስ ኣብ ዝሓሸ ኩነታት ኣሎ ህዝቢሲ ስርዓት እዚ ነቲ ህዝቢ ይከላኸል እዩ ገለ ኢና እኮ ንብል ኣለና እኮ ሕጂ ከምኡ ነየርቶ ትኸውን ንሕና እውን ኣይመወፃና እንድከላኸለልና ነየርቶ ትኸውን ብዛዕባና ዝሓሊ ነየርቶ ትኸውን እቲ ስርዓት ዘሎ ኣይመወፃናን ክንዲዚ ንስደት ኣይምፈለስናን ብባሕሪ እንዳሞትና ይመፃናን ብምድረ በዳ ብሳህራ ይተጓዓዝናን እውን ሕጂ ካብዚ ንላዕልስ እንታይ ከይትኸውን ኢኻ ትፈር ኩናት እንዳወልዐት መንግስቲ ኩናት እንዳወልዕ ብሱሳ ሽሕ 70,000 ቀፃሊ ህይወት እንዳጠበሲ ናይና ህይወት ይክዕቀብ ድለ ደሎ ሕጂ ኣብ መፂኡስ እንታይ ከይገብረ እዩ ድፍራሕ ደሎ ኣብን እስያስን ኮይኖም ናብ ድቆጥቆጥዋ ትግራይ እንዳተሰደድካ ኣብ ኣዲስ ኣበባ ከይድካ ናብራኻን ሓዳርካን እናገበርካ ገለሲ ከመይ ጌርካ ሕጂ ኣብ መፂኡ ከምዚ ከይገብረና ኢልካ ትፈርሕ ደለኻ ታቶ ከምኡ ትብላ ደለኻ ዓዲ እኮ ትኸዳለካ እኮ ባዕልኻ ካብ ውሽጢ ዓዲ ሃዲሞም ይኸዱ ኣለው ካብዚ ደገ እውን ሓዳርካን ናብራኻን ክትገብር ትኸዳ ኣለኻ እንታይ ማለት እዩ ናይ ስርዓት ሓደጋ ኢሉ ዲፋይን ጌርና ዘሎ ናይ 4 ኪሎ ስርዓት እዩ ናይ ኣስመራ ኣይኮነን ናይ 4 ኪሎ ስርዓት ሲ ክወቅዖኩም እየ እዩ ዝብለና ዘሎ ከጥፍአኩም እየ ዝብለና ዘሎ ናይ ኣስመራ ስርዓት ኣይኮነ ከምኡ ዝብል ዘሎ ህዚ እየ ዝብል ዘሎ ትማሊ እንታይ ገይሮም ክልቲኦም ገበን ዝፈፀሙ ስርዓታት እዮም ኣብዚ ምንም ሕቶ የለን ክልቲኦም ገበነኛ ስርዓት እዮም ስለ ናይ ትማሊ ዘይኮና ዘወገ ዘለና ስለ ህዚ ዘለዎም መርገፂ እዩ ነቲ ህዝቢ ትግደስ እንድሕር ኮንካ ትግራይ ክትሰዓር የብላን ዝብል ቅዋም እንተልይኳ ግን እየ ዝብል ዘለኹ ኣነ ሕዚ ናይ ኣስመራ ቅዋምን ናይ ኣዲስ ኣበባ ቅዋምን ሲ እንታይ ዘነፃፅር ኣለዎም እንታይ ካ ትብል ዘለኻ እዩቱ ሓደ ህዝብና ግልጽ ክኾነሉ ዘለዎ ኣስመራ ካብኡ ሓሊፋስ ሰሜናውያን ክንተሓጋገዝ ዝግባው ክንተሓጋገዝ ዘለና ናብዚ ልያ ትኸዘላ እዚ አሁንም የኛ አቋም ምንድነው ነገም
የሚኖረን አቋም ሰላም ነው የሚያዋጣው ነው። የትግራይም ሁሉ ጊዜ እየገመገሙ እኛም የሚደርሰን ምንድነው የመጨረሻ አማራጫችን ሰላም ነው። የፌደራል መንግስት ላይ ያለ ክፍተት በእኛም በኩል መጀመሪያ አካባቢ በተለይ ጊዜያዊ መንግስቱ ሲቋቋም ያን መስራት የሚገባቸው በትኩስ መስራት የሚገባቸው ነገሮች ነበሩ። ትግራይ ውስጥ ያልተሰራ ስራ ከዛ ውጭ ግን የሴራ አካል ሆኖ ነው አሁን ምዕራብ ትግራይ ሴራ አካል ነው ህዝቡ እንዳይመለስ ይደረግ ያለው። መንግስት ቅንነት አጥቶ ነው እንደዚህ ያደረገ ያለው። እዚህ ይሄን ያለው እኛ እምነት በ2018 ሁሉም አካል ወደ ውስጥ መንግስት የሚጠቀመው ከዚህ ነው ብለን ምናምን ሁለቱ አካላት አሁን ትግራይ ውስጥ ወርስ በራስ በመዋጋት አቅም አገኛሉ ስተት ይመስለኛል። በቃ ህዝብ የሚያምነውን አካል ጋር በመነጋገር ነው የፌደራል መንግስትም ስልጣኑን ሊጸና የሚችለው አገርም ሊረጋጋ የሚችለውና የፌደራል መንግስት በከፍተኛ ደረጃ ቀጥሎ ደግሞ ትግራይ ጊዜያዊ መንግስትና ህወሓትም ሊጠይቅበት የሚችልበት መንገድ ሊኖር ይችላል የሚል እምነት ነው ያለው። በዋናነት ቅንነቱ እዛ ጋር ነው ያለው። አነም ሓደ ጊዜ ዝስሕቀኒ ማለት እዩ በዓል ትግራይ ቲቪ በዓል ምን ዮም ዚኦምስ ናበኦም ከይዶም ቀሪጾሞም እንዮ ነዚ ናበኦም ቀሪጾም አይተረድእንን እቲ ሰብኣይ ዝብል ዘሎ ናይ ኣገው ዲሞክራሲ ንቕናቀ እዩ ኣብኡ ማለት ክሰርሕ ኣገው ኦፍኮርስ ምስ ትግራይ ጎረባብቲ እዮም ግን እንታይ እዩ ዘራኽቦም ትናትና ጉዳይ ተወዲኡ ኮይኑ ንዕኡ ከይዶም ማለት እዩ ድምፂ ናቱ ቀሪጾም أميزين كوي بعد تقرأي تي في سيلهم كالي أمسر رأيو يعني هاي لا دبيتوني تدبيت ميداني هذا خلنا يزول أشك على إنهم تجاوت خوينكم مالت تبتقرأي زول الحماق نقرأ ديس زارو وتاي خوينو تايت أقوم مالت توديو زعبان توديهم شقري ولن كتزارو توديهم مالت جازت أي نت مويا بروفيشن علم لغوي ስለዚህ ንዝተፈላለየ ነዚ ኣጥራሕ ተባሂሉ ስፔሲፊክ ዝኾነ ቦታ ዝተዋሃበ ይኮነን ክትሰርሕ ትኽእል ኢኻ ናይ ካልኦት ሰባት ሓበሬታ ተቕርበ ይኮነን ካበይ ናበይ እዩ ግን ዞም ከምዚ ዝበሉ ሰባት ንዓና ናይ ብሓቂ ይጠቕሙና ዶ ይጠቕሙናን ብሱራፍቲ ግዜ ኩናት ንባዕላቶም ሲ ዞም ከምዚ ዝበሉ ኣካላት ኣበይ ነይሮም ቅድሚ እቲ ኩናት ዝነበረ ኣኼባ ከምዚ ጌርና ንእከበለና እዚኦም መውቃዕትና እዮም ከምዚ ርጉም ሰብኣይ በዓል እንዳደፈረ ንሓንቲ ዓዲ በረድ ዘውቅዓ እዚኦም ከዓ ንትግራይ የውቅዕዋ እምበር ኣነ ምንም ዘምፅኦ ለውጥ ኣሎ ኢለ ይኣምን ታዮም ሲሎም ግዛዕም ዛዕ ንቕናቐ ግዛዕም ዛዕ ድፊኢት ግዛዕም ዛዕ ፀቕጢ ሲሎም ናይ ሓሶታት ኩሎም ማለት እዮም በቃ በቦታው እዮም ክሕዙ ዘለዎም ኣብኣ ኺደፍ ተኣገዎ ኣይገበረና እዚ ምስጋር ዝኽእለና ነገራት ክነብል ኣለና ዝተወሳሰቢ ብጣዕሚ ጥበብ የድልየና ብጣዕሚ ብልሓት የድልየና ኣብ ኩሉ መዳይ ፖለቲካና ኣብ ዲፕሎማሲና ኣብ ፀጥታና ወታደራዊና ኢኮኖሚና ኣብ ኩሉ ነገር ማለት እዩ ብጣዕሚ ተዋፅአሉ ጥበብ ተጨኒቅካ ዝበል ጥበብ ከድልየና እዩ ተጨኒቅካ ዲዛይን ክገብሮ ዘሎ ኣካይዳታት ከድልየና እዩ ትዕግስቲ ከድልየና እዩ ፅንዓት ከድልየና እዩ እቲ መሰረት ናይ ኩሉ ማለት እዩ ቅልፅም ከድልየና እዩ ካብዚአን ሓደን ፈሊና ኣይኮንና ክንኸይድ ቅልፅም ወይ ግዛዕ ወይ ኩናት ጥራሕ ወይ ሰላም ጥራሕ ዓይነት ኣመራርፃ ኣይኮነልና ኣብቲ ዝተወሳሰበ ኩነታት ንባዕልና ኣብቂዕና ክገባ ዝኽእል ሓደጋ እውን ገጢሙ ካብ ዘሎ ሓደጋ እውን ከመይ ጌርና ነውፅኦ ዝብል ተጨኒቅካ ምባል ከድልየና ሓራይ ብዝኾነ የድልየና እዩ ተዋሳሰበ ሓደጋ ካብኡውን መውፅኢ ገለገለ ዝብል እዩ ወግዕታት ዝኽሪ 82 ዓመት ቀዳማይ ወያነ በበዓል ብላታ ሃይለማርያም ረዳ ዝተጀመረ መበል 82 ዓመቱ ገይሩ ዛ ሚንስ ሓደ ክፍለ ዘመን ተወዲኡ በቲ ሽዑ ግዜ ኣብቲ ሓደ ክፍለ ዘመን ቅድም ኢሉ ማለት እዩ ነዚ ጃንሆይ ነዚ ዓመፅ እዚ ወይ ከዓ ነዚ ንዓበዚ ካብ እንግሊዝ ደብዳብ ኣምፂኦም ንሓንሳብ ንመወዳእታን ጠጠው ክብል ገይሮሞ እቲ ናይ ሕጂ ዝነበረ ኩናት ቅድሚ ገለገለ ዓመታት እውን ማለት እዩ ማእኸላይ መንግስቲ ወይ ከዓ ዶክተር ኣብይ ድሮን ካልኦት ነገራት ነምፅኡ ብድሮን ወዲእዎ ክሳብ ሕጂ ትግራይ ኣብዚ 82 ዓመታት ካበይ ናበይ ማዕቢላ እንድሕር ኢልና አይዶን አይፍለጥን ምንም የለን ኢልና ከይንዛረብ ዝኾነ ሳምቲንግ ኣሎ እንዲ ሳምቲንግ ነገር ግን ክንድት ዝካኣል ነገር ከም ዘይከደን ኣብ መወዳእቱ እውን ብስሩ እውን ተኸልል ማለት እዩ በዓል ዓርሳ ኺኢላ ጠጠው ንኽትብል ማሕበረ ኢኮኖሚ ኣገለገሊኡ ብጣዕሚ ብዙሕ ፀቕጣት ከም ዝሓደራን ከም ዘይማዕበለትን ዘርኢ ኣመላኻታ ኣንፈት እዩ 82 ዓመት ክትድምሮ ከለኹም እዩ ታይም ፍሬም ንባዕሉ ይናገር እዩ ሓንቲ ናይ መወዳእታ ቪድዮ ዘቕርበልኩም ግን ሳልሳይ ጉባኤ ብርጌድ ንሓመዱ ክካየድ መደብ ስለ ዘሎ ኩልኻትኩም ኣባላት ኣብዚ ተባሂሉ ዘሎ ዕለትን ድሒርና ብእንሰደልኩም ኣዳራሽ ክትሳተፉ ብትሕትና ንምሕፀን ቦታ ከባቢ
تيلبورغ ዝጅመረሉ ሰዓት ከ12 ድሕሪ ቀትሪ ብሰላም ምፁ ይብል ዋዕላ ሳልሳይ ጉባኤ ብርጌድና ሓመዱ ሆላንድ ናይ ንባዕሊ ጆን ብላክ ዓዲ ማለት እዩ ሆላንድ ኤንዌይስ ቦሚና ንፈልጣ ሆላንድ መብዛሕትኡ ግዜ ከምዚ ኸ ዓዲሞም ኣለው ልዋም ቅነ ኾነልኩም እየ ዝምነ ንኹላኻትኩም ስለ ዝተኸታተልኩም ከኣኽብረት ያበለይ እየመስግን ማለት እዩ ነዚ ቻናል እዚ ሓደሽቲ እንድሕር ዳ ኮይንኩም ብተመሳሳሊ ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ተባፅሑ ሕጂ እውን ይዕድመኩም ቻው ደሓና ቀኒውታ Good light. نحن نحضر تحوات إيمان